ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣስተምህሮና ናይ ፍቅሂ እንዳቐጸልና ኢና ዘለና። ولله الحمد والمنة፣ እተን ክልተ ኣርካን ዳርጋ ወዲእና ኣለና። ኢቃሙ ሰላት፣ ኢታኡ ዘካት። ሎሚ መደምደምታ ናይ ኢታኡ ዘካት ክንርኢ ኢና። ካብቲ ኣሕካም ክፍለጥ ዘለዎ ኣብ ናይ ዘካት ኣገዳሲ ዝኾነ ዝበልናዮ፣ መነመን እዮም እቶም ኣህሊ ዘካት፣ ዘካት ድወስዱ፣ ዘካት ዝዕደሉ ኢልና፣ ከምኡ እውን ሸሞንቲኦም ኣብ ቁርኣን ልከሪም ተዘኪሮም ደለዉ፣ الفقراء والمساكين والعاملين عليها والمؤلفة قلوبهم والغارمين وفي الرقاب وفي سبيل الله وابن السبيل፣ ሸሞንተ ኣብ ቁርኣን ተዘኪሮም ኣለዉ። እዚኣቶም ኣህሊ ዘካት ምዃኖም፣ ዘካት ዓመታዊ ድወጾ እንተ ደኣ ጥሪትን ገንዘብን ከምኡ ድማ ኣብ ንግዲ ኣቕሪብካዮ ዘለኻን ኮይኑ፣ እንተ ደኣ ዘራእቲ ኮይኑ ድማ ዓጺድካ ክተእቱ እንከለኻ ምዃኑን፣ ዘካቱል ዓሰል ድማ ግዴታ ከም ዘይኮነ፣ መርትዖ ናይ ቁርኣንን ሱናን ወይ ዓመል ናይ ሰለፍ የለን ንዝብል ርኢና ኔርና። እሞ ካብቶም ዘካት እውን ክወሃቡ ዘይብሎም፣ لا حظ فيها لغني ولا لقوي ولا مكتسب ዝብል ርኢና ኔርና። እንተ ደኣ ክእለት ጉልበት ዘለዎ ክሰርሕ ሰነፍ እንተ ደኣ ኮይኑ ዘካት ሂብካዮ ጥቕሚ የብሉን። እንተ ደኣ ክእለት ዘይብሎም ዱዓፋእ እንተ ደኣ ኣለዉ ንዓቶም እዩ እቲ ዝያዳ ዝብልን፣ ከምኡ እውን ኣሕያነን ክእለት እናሃለዎ ብዕዳ ክተሓዝ ይከኣል። ከምኡ እውን ምእንቲ ስሉሕ ክገብር ኢሉ እውን ኣብ ዕዳ ዝኣቱ ከም ዘሎን፣ ነዚኣቶም እውን ዘካት ከም ዝወሃቡን ርኢና። ምስቲ ናይ ዘካት ድማ ዘካትል ፍጥር ድማ ኣብ መንጎ ኣትዩ እውን ዑለማእ ከም ዝዝክርዎ ናይ ዘካትል ፍጥር እውን ኣብ ድሓለፈ እዚ ኩሉ እዚ ርኢናዮ ኔርና። እምበኣር ካብቲ ኣብ ናይ ዘካት ዝዝክርዎ ዑለማእ ሓደ እንታይ እንተ ደኣ ተባሂሉ፣ ዘካት ዘይወስዱ ክእለት ዘለዎም እንተ ደኣ ኮይኖም ኢልና። ካልኣይ ድማ الأصل والفروع والزوجة الذين تجب نفقتهم عليه። እንተ ደኣ ውላድ ኣለካ እሞ ድማ ነፈቃ ንስኻ ኢኻ ደኣ ክትናብዮ፣ ንስኻ ኢኻ ደኣ ክትህቦ ዘለካ እምበር ካብ ዘካት ክትህቦ የብልካን። الأصول والفروع ይብልዎ ዑለማ። እሱል ነቦኻ፣ ነቦሓጎኻ ከምኡ ኢሎም ዝልዕሉ እዚኦም ኣይትህቦምን ኢኻ። ንወድኻ፣ ንወዲ ወድኻ እውን ኣይትህቦን ኢኻ። እዚኣቶም ካብቲ ማል ናትካ ክስኡናት ተኾይኖም ክትህቦም እዩ ዘለካ። ከምኡ እውን ንሰበይትኻ እውን ኣይትህብን ኢኻ ማለት እዩ። እንታይ ደኣ እዚኦም ናይ ግድን ባዕልኻ ካብቲ ማል ናትካ ኢኻ ክትህቦም ዘለካ። እቲ ናይ ዘካት ናይ ፉቀራእ ወመሳኪን ንስኻ ዘይትናብዮም ዝኾንካ ንዕኦም እዩ ዝወሃብ ኢልና። فلا تجوز أو فلا يجوز دفع الزكاة إلى من تجب على المسلم نفقتهم كالآباء፣ ከም ኣቦኻ፣ ከም ኣዴኻ፣ ከም ኣቦሓጎኻ፣ ከም ዓባይካ እዚኣቶም ዘካት ኣይትህቦምን ኢኻ። እንታይ ደኣ ካብቲ ቀንዲ ገንዘብካ ኢኻ ክትዕንግሎም ዘለካ። ከምኡ እውን ውላድካን ውላድ ውላድካን እዚኣቶም እውን ዋጅብ እዩ ነፈቃ ካብቲ ናትካ ገንዘብካ ጌርካ ክትናብዮም ማለት እዩ። እዚኦም እቶም ዘካት ደይወስዱ። ካብቶም ዘካት ደይወስዱ እውን الكفار غير المؤلفين፣ ዘካት ንዘየስላማይ ኣይወሃብን እዩ። ሰደቃ ይወሃብ እዩ። ካብቲ ዘለካ ዝብላዕ ዝስተይ ወላ ገንዘብ እውን ትህብ ኢኻ። ኣማ ዘካት ላኪን ኣይወሃቡን እዮም ማለት እዮም። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? تؤخذ من أغنيائهم وترد على فقرائهم ኢሎም። ካብቶም ሃፍታማቶም ወሲድካ ናብቶም ድኻታቶም እዮም ዝበሉ ኣነቢ ዓለይሂ ሰላቱ ወሰላም። أي أغنياء المسلمين وفقرائهم፣ እቶም ኣግንያ ኣስላም ነቶም ፉቀራ ኣስላም ክህብዎም ከም ዘለዎም ትገልጽ ማለት እዩ። ካሊእ እውን ካብቶም ዘካት ደይወሃቡ እውን ኣል ነቢ፣ ቤተሰብ ናይ ረሱል ዓለይሂ ሰላቱ ወሰላም፣ እዚኣቶም ኣሽራፍ ድኾኑ እውን ዘካት ኣይወሃቡን እዮም። إنها لا تحل لآل محمد إنما هي أوساخ الناس ኢሎም ኣነቢ ዓለይሂ ሰላቱ ወሰላም። لآل بيت محمد عليه الصلاة والسلام እዚኦም ዘካት ኣይወሃቡን እዮም። ንሳቶም ካብ ኹሙስ ደኣ ይወስዱ እምበሪ ካብ ዘካት ኣይወሃቡን እዮም ማለት እዮም። طيب، وكذلك لا يجوز دفع الزكاة لموالي آل النبي፣ ከምኡ እውን ቤተሰብ ናይ ረሱል ዓለይሂ ሰላቱ ወሰላም ነፃ ዝበልዎም መዋሊ ይበሃሉ፣ ኣብ ባርነት ነይሮም፣ እቶም ኣል ነቢ ሰለላሁ ዐለይሂ ወሰለም ነፃ ዝበልዎምን እዚኣቶምን ምስኣቶም እቱዋት እዮም። إنما الصدقات لا تحل لنا وإن موالي القوم من أنفسهم ዝብል ስለ ዘሎ ማለት እዩ። ጠይብ፣ ከምኡ እውን ኣልዓብድ እንተ ደኣ ባርነት ኣሎ ኮይኑ ድማ ዘካት ኣይወሃብን እዩ። ምኽንያቱ ዘካት እንተ ደኣ ሂብካዮ እቲ ጎይትኡ ወይ እቲ ንዑ ዝውንኖ ዘሎ ንሱ ስለ ዝጥቀመሉ ንስኻ ንባርነት ዘሎ ኣይትህቦን ኢኻ። ጠይብ፣ ካሊእ ካብቲ ናይ ዘካት ዑለማ እንታይ ይዝክሩ? هل يشترط استيعاب الأصناف الثمانية المذكورة عند تفريق الزكاة؟ ዘካት ስኒ إنما الصدقات للفقراء والمساكين والعاملين عليها ኢሉ ሸሞንተ ተጠቒሶም ዘለዉ ናይ ግድን ድዩ ንሸሞንቲኦም ከተብጽሓሎም ደለካ እቲ ዘካት ናትካስ ወላ ንዝኾነ ካብኣቶም ንሓደ እንተ ደኣ ሂብካ እውን እኹል እዩ ንዝብል፣ لا يشترط استيعاب الأصناف الثمانية፣ ግድን ናብ ሸሞንቲኦም ኣህሊ ዘካት ከተብጽሖ ኣለኻ ኣይትበሃልን ኢኻ። عند تفريق الزكاة፣ ዘካት ክትውዝዕ ከለኻስ ንኩሎም ናብ ሸሞንቲኦም ኣብጽሓሎም ኣይትበሃልን ኢኻ። على القول الصحيح بل يجزئ دفعها لأي صنف من الأصناف الثمانية፣ ካብቶም ሸሞንተ ዝተጠቐሱ ብቁርኣን ንሓዲኦም እንተ ደኣ ሂብካዮም እኹል እዩ። إن تبدوا الصدقات فنعما هي وإن تخفوها وتؤتوها الفقراء فهو خير لكم ኢሉ ፉቀራእ ጥራሕ ኣብዛ ኣያ እዚኣ እውን ተዘኪሮም ኣለዉ። تؤخذ من أغنيائهم وترد على فقرائهم ትብል እውን ፉቀራእ ጥራሕ እውን ተዘኪሮም ኣለዉ። ከምኡ እውን ነቢ ዓለይሂ ሰላቱ ወሰላም ቁበይሳ ዝተባሃለ ምስ መጾም ድኾነ ጉዳይ ነይርዎ ገንዘብ ምስ ሓተተ ኢሎሞ፣ أقم عندنا፣ በል ጽናሕ ምሳና እሞ ንቁሩብ፣ حتى تأتينا الصدقة فنأمر لك بها፣ ካብቲ ናይ ሰደቓ ክንህበካ ኢሎሞ። ሕጂ ናይ ግድን ኣይኮነን ሸሞንተ ደሊኻ ኣኪብካ ንዓቶም ንክትህቦም ማለት እዩ። ኣየት ናይ ቁርኣን እውን إنما الصدقات للفقراء ድብል ደሎ بيان المستحقين፣ መነ መን እዮም ድወስዱ ደኣ እምበር ንኩሎም ከተብጽሓሎም ማለት ኣይኮነን ዘረድእ እብሉ። ካብቲ ናይ ዘካት እውን ዝዝክርዎ ዑለማ፣ في نقل الزكاة من بلدها إلى بلد آخر፣ ኣብቲ ዘለኻዮ ዲኻ ዘካት ተውጾስ ወላ ናብ ካሊእ ዓዲ እውን ክትልእኮ ትኽእል ኢኻ። እንታይ ይብሉ? يجوز نقل الزكاة من بلدها إلى بلد آخر قريب أو بعيد للحاجة። እንተ ደኣ ኣብ ካሊእ ዓዲ ዘለዉ ዝያዳ ስእነት ኣለዎም፣ ዝያዳ ጸገም እንተ ደኣ ኣለዎም ኮይኑ ናብኦም እውን ናብ ካሊእ ዓዲ እውን ክትልእኮ ትኽእል ኢኻ ዘካት። مثل أن يكون البلد البعيد أشد فقرا፣ ዝያዳ ስእነት፣ ዝያዳ ዕንወት፣ ዝያዳ ድሌት እንተ ደኣ ኮይኖም ክትልእከሎም ትኽእል ኢኻ። ወይ እውን ቤተሰብካ እንተ ደኣ ኣብ ካሊእ ዓዲ ዝቕመጡ ኣለዉ ኮይኖም እውን ንቤተሰብ ክትሰድድ እንተ ደኣ ደሊኻ እውን ክትልእኮ ትኽእል ኢኻ። ኢዘን ዘካት إنما الصدقات للفقراء والمساكين ኢሉ ረቡና ዓዘ ወጀል፣ ጥራሕ ፈቂርን መስኪንን ደኣ እምበር ይኹን እምበር ኣብ ደለዎ ዓዲ ዘካት ከተብጽሓሉ ትኽእል ኢኻ። ኢዘን ክቡራት ኣሕዋት፣ በዚ ትሕዝቶ እዚ እቲ ናይ ዘካት እውን ኣብዚ ንድምድሞ ማለት እዩ። ብድሕሪኡ ኣብቲ ናይ ኣብዋብ ናይ ፍቅህ እንታይ ይዝክሩ? ናይ ስያም። ሊኣኑ እታ ኣርካን ልእስላም ድሕሪ ሸሃደተይን፣ شهادة أن لا إله إلا الله وأن محمدا رسول الله፣ إقام الصلاة ኣላ፣ ብድሕሪኡ إيتاء الزكاة። إيتاء الزكاة ምስ ወዳእና ሕጂ ኣብ ስያም ንኣቱ ማለት እዩ። وصيام رمضان ድብል ስያም ወሊላሂ ልሓምድ ወልሚና ዳርጋ ዓመት ዓመት ኣብ ዝተፈላለየ ኣብ መሳጊድና ይኹን ከምኡ እውን በዚ ናይ ሕጂ መፂኡ ዘሎ ቴክኖሎጂ ይኹን ብዙሕ ግዜ ናይ ስያም ኣሕካም ስለ ዝወሃብ ብዝተኸኣለ መጠን መብዛሕትኡ ሰብ እዚ ናይ ስያም ኣፍልጦ ኣለዎ ማለት እዩ። ላኪን ኣብ ናይ ፊቅህ እንታይ ይብሉ? ስያም እንታይ ማለት እዩ? ኣስያም ኣርካን ናቱ ኸ ክንደይ እዩ? ስያም ኣብ ቋንቋ ናይ ዓረብ ሳማ እንድሕር ደኣ ኢሉ ኣምሰክ ማለት እዩ። ካብ ሓደ ነገር እንተ ደኣ ተቆጢብካ ሳኢም ይበሃል ማለት እዩ። ወፊ ሸርዕ፣ ኣብ ሸርዕ ላኪን ስያም እንታይ እዩ? ኣልኢምሳኩ ዓን ልኣክሊ ወሹርቢ ወሳኢር ልሙፈጢራት መዓ ንያ ሚን ጥሉዕ ልፈጅር ሳድቅ ኢላ ቁሩብ ሸምስ። እዚኣ እታ ስያም ማለት እዩ። ስያም ማለት ካብ ዝብላዕን ዝስተን ከምኡውን ኩሉ ዘፍጥሩ ዝኾኑ ነገራት ንያ ጌርካ ካብኡ ክትቁጠብ ማለት እዩ። ካብ ምብላዕ ምስታይ ጥራሕ ምቁጣብ ዘይኮነ ንያ ጌርካ ካብ ምብላዕ ምስታይ ደፍጥሩ ንረመዳንን ተቆጢብካ ካብታ ጥሉዕ ኣልፈጅር ወይ ድማ በዚ ሎሚ ኣዛን ክእዙን እንከሎ ኣላሁ ኣክበር ምስ በለ ጀሚርካ ክሳብ ቁሩብ ሸምስ ስጋብ ፀሓይ ትዓርብ ተቆጢብካ ምውዓል እዚ ስያም ይበሃል ማለት እዩ። ጠብዓን ኣርካንሁ ካብዚ ሕጂ ክንገልጾ ዝጸናሕና እተን ዓንድታት ኣብኡ ይግለጻልና ማለት እየን። ክልተ መሰረታዊ ዝኾና ሩኩን ኣለዋ። ኣልኢምሳክ ዓን ልሙፈጢራት ካብ ፀሓይ ያኒ ቅድሚ ፈጅሪ ማለት እዩ ጀሚርካ ክሳብ ፀሓይ ትዓርብ ዘሎ ካብ ምብላዕን ምስታይን ምቁጣብ፣ እዚኣ እታ ሓንቲ ሩኩን ማለት እዩ። ነዚ ዝኸውን መርትዖ እውን ረቡና ዓዘ ወጀል ኣብ ቁርኣን እንታይ ይብል? ፈልኣነ ባሽሩሁነ ወብተጉ ማ ከተበ ላሁ ለኩም ወኩሉ ወሽረቡ ሓታ የተበየነ ለኩም ልኸይጡ ልኣብየዱ ሚን ልኸይጢ ልኣስወዲ ሚን ልፈጅር ثم ኣቲሙ ስያም ኢለ ለይል። ኢዘን ሓታ የተበየን እቲ ኣልኸይጡ ልኣብየድ ሚን ልኸይጢ ልኣስወድ ማለት ፈጅሪ ማለት እዩ። ጸልማት ጸኒሑ እቲ ብርሃን ምስ መጸ ፈጅሪ ምስ ኣኸለ ካብኡ ጀሚርካ ሚን ልፈጅር ثم ኣቲሙ ኣስያም ኢለ ለይል ኢሉ ስጋብ ለይቲ ዘሎ ብማዕና ኢላ ቁሩብ ኣሸምስ ማለት እዩ። ወልሙራዱ ቢልኸይጥ ልኣብየድ ወልኸይጥ ልኣስወድ በያዱ ነሃሪ ወሰዋድ ለይል። ኸይጡ ልኣብየድ ተይልና ቀትሪ ማለት እዩ። ኸይጥ ልኣስወድ ድማኒ ለይቲ ማለት እዩ። ኣታኒ እታ ካልኣይቲ ሩኩን እታ ዓንዲ ድማኒ ንያ ማለት እዩ። ዝኾነ ስያም ክትፀውም እንተ ደኣ ደሊኻ ንያ ክህልወካ ኣለዎ። እምበር ሓደ ሰብ እኮ ከይበልዐ ከይሰተየ እውን ክውዕል ይኽእል እዩ። ላኪን ንያ እንተ ደኣ ገይሩላ ኣነ ፀዋማ እየ ተይሉ ኣጅር ኣለዎ ናይ ስያም ኮይና። ንያ እንተ ደኣ ደይገይሩሉ ግን ወላ ሓንቲ ኣጅር የብሉን ማለት እዩ። ኢዘን ምስቲ ካብ ምብላዕን ምስታይን ምቁጣብ ንያ ድማኒ ሩኩን ዓንዲ እዩ ማለት እዩ። ብኣን የቅሱደ ሳኢም ብሃذ ልኢምሳክ፣ እቲ ፀዋማይ እንታይ ክህቅን ዘለዎ ኣብ ልቡ ከስፍሮ ዘለዎ ንያ ብሃذ ልኢምሳክ ዒባደቱላሂ ዓዘ ወጀል፣ ናይ ረቢ ትእዛዝ ከማልእ ስያም ረቢ ኣዚዝዎ ኢልካ። ፈብንያ ተተመየዙ ልኣዕማል ልመቅሱድ ልልዕባዳ ዓን ገይሪሃ ምን ልኣዕማል። ሓደ ተግባር ምስቲ ሓደ ተግባር እኮ ብምንታይ ኢኻ ትፈላልዮ? ብንያ ጥራሕ እዩ። መሰለን ሓደ ሰብ ክልተ ረክዓተይን ይሰግድ፣ እንታይ ሰጊድካ ተልካዮ ፈጅሪ ሰግድ ጸኒሐ ብለካ ፈርዲ። እቲ ሓደ ድማ ረክዓተይን ሰጊዱ እንታይ ሰጊድካ ትብሎ ሱና። ኣብ ምንታይ እየን ተፈላለየን? ኣብ ንያ እምበር ኣብተን ተግባረን ሓደ ዓይነት እየን ማለት እዩ። ወብንያ ተተመየዙ ልዕባዳት ባዕዱሃ ዓን ባዕድ። ሓንቲ ዒባዳ ካብታ ካልኣይቲ ዒባዳ እውን ብምንታይ እያ ትፈልያ? ብንያ ማለት እዩ። ሓደ ሰብ ገጹ፣ ኢዱ፣ ኣፉ ጎጽጊጹ፣ ፍንጩ ኩሉ ጸርዩ። እቲ ሓደ ድማ ልክዕ ከምኣ ገይሩ፣ እቲ እንታይ ደኣ ትገብር ነርካ? ወላ ሓንቲ ትሕጸብ ኣለኹ ብለካ። እቲ ሓደ ድማ ውዱእ እገብር ኣለኹ። ኢዘን በታ ንያ ዝገበራ ዒባዳን ካብ ዘይ ዒባዳን ይፍለይ ማለት እዩ። ፈየቅሱዱ ሳኢሙ ብሃذ ስያም፣ እምበኣረይ ጸዋማይ ካብ ዝብላዕን ዝስተን ክቁጠብ እንከሎ፣ ኢማ ስያሙ ረመዳን ወይ ጾም ናይ ረመዳን እዩ፣ ኣው ገይረሁ ሚን ኣንዋዕ ስያም፣ ወይ እውን ናይ ካሊእ ስያም ክኸውን ይኽእል። ምሳሌ ሓደ ሰብ ሶኒ መዓልቲ ጸይሙ ረኺብካዮ፣ እንታይ ደኣ ጸይምካ ምስ በልካዮ፣ ወላሂ ሎም መዓልቲ ሶኒ ኮይኑ ጸይመ ብለካ። ኻላስ ንያ ገይሩ ናይ ሶኒ እዩ። እቲ ሓደ ድማ እንታይ ደኣ ሎም መዓልቲ ጸይምካ ተልካ፣ ወላሂ ቀዳእ ነይራትኒ ናይ ረመዳን ይቀድያ ኣለኹ ኢሉ። ክልቲኦም ሓንቲ ዓይነት ተግባር እዮም ገይሮም፣ ላኪን ኣብ ምንታይ ተፈላለዮም? ኣብታ ንያ። ኢዘን ንያ እዩ ሓደ ዒባዳ ካብቲ ሓደ ዒባዳ ክፈልዮ ዝኽእል ማለት እዩ። ወሊሃዛ ኣነቢ ዓለይሂ ሰላቱ ወሰላም ኢሎም፣ ኢነማ ልኣዕማሉ ቢንያት ወኢነማ ሊኩል እምሪኢን ማ ነዋ። ኩሉ ስራሓት ተግባራት ብንያ እዩ፣ ብዘይ ንያ እንተ ደኣ ኮይኑ ኣጅሪ የብሉን ማለት እዩ። ወኢነማ ሊኩል እምሪኢን ማ ነዋ። ኣላህ ስብሓን ወተዓላ ድማ ንኩሉ ሰብ እታ ኣጅሩ ድህቦ ድማ ብምንታይ እንተ ደኣ ተባሂሉ ድማ በታ ንይኡ ማለት እዩ፣ ከከምታ ንይኡ። ሓደ ሰደቃ ሂቡ ኣውፂኡ 100 ቅርሺ፣ እቲ ሓደ ድማ 100 ቅርሺ፣ እቲ ሓደ ለጋሲ ክብሉኒ ኢሉ ከምኣ ትብል ኣብ ልቡ ሒዙ ሂቡ፣ እቲ ሓደ ድማ እዚኣስ ሊላህ ረበል ዓለሚን ኣጅሪ ከትበለ ኢሉ ድማ ሂቡ። ክልቲኦም ሓንቲ ዓይነት ተግባር ገይሮም፣ ላኪን ብንያ ተፈላለዮም ማለት እዮም። እዘን ንያ ሩኩን ሚን ኣርካን ስያም እዩ፣ ሓደ ካብቲ ዓንዲ ናይ ስያም ንያ እዩ ማለት እዩ። ሕክሙ ስያም ከኒ፣ ስያም እንታይ እቲ ውሳኔ ናቱ፣ ሕኩም ናቱ እንተ ደኣ ኢልካ ፈርዲ እዩ። ፈረደ ላሁ ስብሓነሁ ወተዓላ ስያም ሻህር ረመዳን ወጀዓለሁ ኣሓዱ ኣርካን ልእስላም ልኻምሳ፣ ካብተን ሓሙሽተ ኣርካን ናይ እስልምና ሓንቲ እንታይ እያ እንተ ደኣ ኢልካ ስያም እያ። ወዛሊከ ፊ ቀውሊሂ ተዓላ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያሙ ከማ ኩቲበ ዓለ ለዚነ ሚን ቀብሊኩም ለዓለኩም ተተቁን። ኩቲብ ያዕኒ ፉሪድ፣ ረብል ዓለሚን ፈርዲ ገይርዎ እዩ ስያም እዚ፣ ከምቶም ንቕድሜኹም ዝነበሩ ፈርዲ ዝገበርኩሎም፣ ኣንቱም ምእመናን ድማኒ ስያም ረመዳን ክትጸሙ ድማ ፈርዲ ኮይኑ ኣሎ ኢሉ። ከምኡ እውን ረቡና ዓዘ ወጀል ኣብታ ነፍሰል ኣያ ኣብ ሱረት ልበቀራ ዘላ እንታይ ኢሉ? ሸህሩ ረመዳን ለዚ ኡንዚለ ፊህ ልቁርኣን ሁደን ሊናሲ ወበይናትን ሚን ልሁዳ ወልፉርቃን ፈመን ሸሂደ ሚንኩም ሸህረ ፈልየሱምሁ ኢሉ። ፈልየሱምሁ። ኢዘን እዚ ግዴታ ትእዛዝ እዩ ማለት እዩ፣ ፈርዲ እዩ። ወሊማ ረዋሁ ዓብዱላህ ብኒ ዑመር፣ ወዶም ንሰይድና ዑመር ረዲየላሁ ዓንሁ ካብ ረሱል ዘይፍለይ ብዙሕ ኣሓዲስ ዘመሓላለፈልና እንታይ ይብል? ረሱል ዓለይሂ ሰላቱ ወሰላም ከምዚ ኢሎም፣ ቡንየ ልእስላሙ ዓላ ኸምስ፣ እስልምና ብሓሙሽተ ነገራት እዩ ተሃኒጹ ዘሎ። ሸሃደቲ ኣን ላ ኢላሃ ኢላላህ ወኣና ሙሓመደን ረሱሉላህ፣ እዚኣ እታ ሓንቲ ርኩን ክትከውን ከላ፣ ወኢቃሚ ሰላት ወኢታኢ ዘካት ወሰውሚ ረመዳን ኢሎም። ኢዘን ሰውሚ ረመዳን ሩኩን ሚን ኣርካን ልእስላም ኮይና ኣላ። ብድሕሪ ሰውሚ ረመዳን ወሓጁ በይትላሂ ልሓራም መን ስተጣዓ ኢለይሂ ሰቢላ ድማ እዚኣ ሓንቲ ካብተን ኣርካን እያ። ኢዘን ብራብዓይ ደረጃ ትዝከር ኩላ ግዜ ስያም ረመዳን እያ ካብተን ዓንድታት። ወሊማ ረዋሁ ጠልሓ ብኒ ዑበይድላህ ኣነ ኣዕራብየን ጃእ ኢለ ነቢይ ሰለላሁ ዓለይሂ ወሰለም፣ ሓደ ኣዕራቢ ካብ ሃገረሰብ ናብ ረሱል መጺኡ፣ ሳኢረ ራእስ፣ ርእሱ ዘይተመሸጠ፣ ያዕኒ ፍሉይ ቅርጺ ዘለዎ ማለት እዩ። ፈቃለ ያ ረሱለላህ ኢልዎም፣ ኣኽቢርኒ ማዛ ፈረደ ላሁ ዓለያ ሚን ስያም፣ እታ ረቢ ፈርድ ዝገበረለይ፣ እታ ረቢ ዝሓተኒ ዝኾነት፣ ኣላህ ዝሓተኒ ንዓ ንገሩኒ ኢኹም ኢልዎም። ቃለ ሸህር ረመዳን፣ ረቢ ፈርዲ ዝገበረልካ ግዴታ ክትጾማ ዶ ሸህር ረመዳን እያ ኢሎሞ። ቃለ ሀል ዓለያ ገይሩሁ፣ ካሊእ ፈርዲ ኣለኒ ድዩ ኣብ ረቢ ዝሕተተሉ ኢልዎም። ቃለ ላ ኢላ ኣን ተጠውዐ ሸይአን፣ የብልካን ፈርድሲ ኢላ ባዕልኻ ሱና ክኾነነይ ኣጅሪ ክረክብ ኢልካ ትጾሞ ተዘይኮይኑ ትግደዶ ካሊእ የብልካን ኢሎሞ። እዚ ኣብ ሪዋየት ልቡኻሪ ወሙስሊም ዘሎ። እዞም ካብ ርሑቕ ዝመጹ ካብ ሃገረሰብ ዝመጹ ዝነበሩ ትርር ዝበለ ሕቶ ሓቱ ነይሮም። ወነቢ ዓለይሂ ሰላቱ ወሰላም ድማ ይምልሱሎም። ብዙሕ ከኣ ካብኡ ፋኢዳ ንረክብ ይብሉ ሰሓበት ነቢ ሰለላሁ ዓለይሂ ወሰለም። ብዙሕ ፋኢዳ እውን ድርከቦ እዩ ማለት እዩ። ብጀካ እታ ረመዳንሲ ፈርዲ ዝገበረለይ ረቢ ኣሎ ድዩ ኢልዎም። ላእ የብልካን፣ ብጀካ ተጠውዕ ባዕልኻ ክትጸውም ተደይደሊኻ ኢሎሞ። ወቀድ ኣጅመዓት ልኡማ ዓላ ውጁብ ስያም ረመዳን፣ ኣብ ኡመት ሙሓመድ ድማ ኩሎም ዑለማ እጅማዕ ገይሮም እዮም እዛ ስያም ረመዳን እዚኣ ዋጅብ ምዃና። ወኣነሁ ኣሓዱ ኣርካን ልእስላም፣ ሓንቲ ካብተን ዓንድታት ናይ እስልምና ኮይና፣ ዑሊመት ሚን ዲን ቢደሩራ፣ ያዕኒ ማዕሉም ሚን ዲን ቢደሩራ ማለት ኩሉ ዝፈልጦ፣ ዓቢ ንእሽተይ፣ ዝተምሃረ ዘይተምሃረ ማለት እዩ። ኣነስ ረመዳንሲ ፈርዲ ምዃኑስ ኣይፈልጥን እየ ክብል ኣይክእልን እዩ ሓደ ሰብ። وأن منكره كافر مرتد عن الإسلام። ኣነ ይጸውምን እየ፣ ስያም ዝበሃል የለን ኢሉ እንተ ደኣ ክሒዱ ግን ካብ እስልምና እውን የውፅኦ ማለት እዩ። نسأل الله السلامة والعافية። فثبت بذلك فرضية الصوم بالكتاب والسنة والإجماع። እምበኣሪ እዚ ስያም እዚ ፈርድ ምዃኑ ብቁርኣን الكريم፣ ብሱነት ነቢ صلى الله عليه وسلم፣ بالإجماع العلماء وأجمع المسلمون፣ ኩሎም ሙስሊሚን እውን እጅማዕ ዝገበሩሉ እዩ። ወንዕኡ ዝኽሕድ እውን ካብ እስልምና ከውፅኦ ተዘይኮኑ ፍሉጥ እዩ፣ ካብ ዲንና ዘጠራጥር ነገር የብሉን ማለት እዩ። طيب፣ أقسام الصيام፣ እዚ ስያም እዚ ክፍልታት ኣለዎ። ስያም ኣሎ ዋጅብ፣ ወስያም ድማ ኣሎ ተጠውዕ። እቲ ዋጅብ ግዴታ ዝኾነ ክጾሞ ደለዎ ሓደ ሰብ صيام رمضان፣ صوم الكفارات፣ صوم النذر እዩ። ረመዳን ፈርዲ እዩ፣ ነዓም። ዝተማባጽዐ ሰብ ድማ እንተ ደኣ ኣሎ ኮይኑ ድማ፣ እዚ ድማ ናይ ግድን ክጸውም ድማ ፈርዱ ኸውን ኣሎ። صوم الكفارات፣ ከፋራ ደለዎ ድማ ክጸውም፣ ወይ ምሒሉ ድዩ ወይ ካሊእ ከፋራ ዘለዎ እንተ ደኣ ኮይኑ ድማ፣ እዚ እውን ግዴታ ኸውን ኣሎ ማለት እዩ። እዘን ሰለስተ እዚአን፣ ረመዳን፣ ከፋራት ወነዝር፣ ናይ ግድን እየን ማለት እዩ። والكلام هنا ينحصر في صوم رمضان። ንሕና ንዛረበሉ ዘለና ግን ኣብዛ ናይ ረመዳን ኢና ማለት እዩ። وفي صوم التطوع፣ ከምኡ እውን ስያም ናይ ተጠውዕ እውን إن شاء الله ክንዝክሮ ኢና። أما بقية الأقسام فتأتي في مواضعها إن شاء الله። እንታይ እዩ ከፋራት፣ እንታይ እዩ ነዘር ድብል ግን إن شاء الله ኣብቲ ኣብዋብ ናይ ፍቅህ እውን ይዝክርዎ እዮም፣ ክንዝክሮ ኢና ማለት እዩ። فضل صيام رمضان፣ ረመዳን ዝጸውም ሰብ ብዙሕ ኣጅሪ እዩ ዘለዎ። ናይ ረመዳን መዳርግቲ ዘይብሉ እዩ ስያም። ولذلك النبي عليه الصلاة والسلام ኣብ ሓዲስ الصحيح እንታይ ኢሎም? من قام ليلة القدر إيمانا واحتسابا غفر له ما تقدم من ذنبه። ያዕኒ ኣብ ለይለቱል ቀድር ካብ ረቢ ኣጅሪ ክረክብ ኢሉ ኢማን ገይሩ ተሲኡ ዝሰገደን ወይ ድማ ዝተስአ ሰብ ዱዓ ዝገብር ናይ ዝሓለፈ ዘንቡ ይቕፈረሉ ኢሎም። ومن صام رمضان إيمانا واحتسابا፣ ረመዳን እውን ዝጾመ ሰብ ኢሎም፣ إيمانا واحتسابا፣ ረቢ ፈርዲ ገይርዎ እዩ፣ ካብ ረቢ ኣጅር ክረክብ ኢሉ ዝጾመ ሰብ፣ غفر له ما تقدم من ذنبه፣ ናይ ዝሓለፈ ዘንቡ ይቕፈረሉ ኢሎም። ما شاء الله፣ እዚ ዓብዪ ኣጅሪ ዘለዎ እዩ። እምበኣር እዚ ረመዳን እዚ ክትጸውም ከለኻስ ጥራሕ እቲ ፈርዲ ረቢ ግዴታ ዝገበሮ ንዕኡ ጥራሕ ትዓጽዋ ኣለኻ ዘይኮንካ፣ ወይ ግዴታኻ ትወጽእ ኣለኻ ዘይኮንካ፣ ብዙሕ ድማ ኣጅሪ ረበል ዓለሚን ከቲቡልካ ኣሎ ማለት እዩ። ከምኡ እውን ሓዲስ ኣለና፣ ነቢ عليه الصلاة والسلام الصلوات الخمس ኢሎም፣ እዘን ሓሙሽተ ወቕቲ ሰላት፣ والجمعة إلى الجمعة፣ ጁምዓት ጼምካ ካልኣይ ጁምዓት እውን ክትጸውም እንከለኻ፣ ورمضان إلى رمضان፣ ረመዳን ጼምካ መሊስካ ካልኣይ ረመዳን ኣርኪቡካ፣ مكفرات لما بينهن إذا اجتنبت الكبائر፣ ኣብዚ መንጎ እዚ ዝግበር ዘንቢ ረበል ዓለሚን ብኡ ገይሩ ይቕፍረልካ ኢሎም عليه الصلاة والسلام። ኢዘን ብዙሕ ኣጅርን ብዙሕ ፈዳኢል ዘለዎን እዩ ማለት እዩ። ጠብዓን ሕክማ ናቱ ረበል ዓለሚን ሓደ ነገር ክእዝዞ ከሎ ብዙሕ ብዙሕ ጥቕምታት ኣለዎ። ሓደ ካብቲ ሕክማ ናቱ شرع الله الصوم لحكم عديدة وفوائد كثيرة። ብዙሕ ፋኢዳ እዩ ዘለዎ እዚ ናይ ረመዳን ክትጸውም እንከለኻ። ሓደ ካብኡ تزكية النفس፣ ነፍስኻ ትነጽህ ትጸሪ፣ وتطهيرها وتنقيتها من الأخلاط الرديئة والأخلاق الرذيلة። ሕማቕ ዝኾነ ጠባያት ካብኡ ረበል ዓለሚን የጽርየካ። ዝሁድ፣ ናይ ኣኼራ ሰብ፣ ንኣኼራ ትደሊ ከም ትኸውን እውን ይገብረካ ማለት እዩ። ከምኡ እውን ንመሳኪን እውን ረዳኣይ ክትከውን፣ ጥሜት ስለ ትፈልጦ ዘለኻ ነቶም ስእነት ዘለዎምን ድንጋጼ ተሕድር ማለት እዩ። ብዙሕ ፈዋኢድ ዝርከበሉ እዩ ናይ ስያም ረመዳን። ኢዘን ስያም ረመዳን ብዙሕ ሕከም፣ ብዙሕ ጥበባት ዘለዎ ሓደ ካብቲ ركن من أركان الإسلام እዩ። ረቢ سبحانه وتعالى ኩላ ግዜ ነቲ ናይ ረመዳን ክመጽእ ከሎን ናቱ ፍቅሂ ክህልወናን ናቱ ኣፍልጦ ክህልወናን፣ ኣየናይ እቲ ሽሩጥ፣ ኣየናይ እቲ ሩኩን ዝኾነ፣ መን እዮም ድጸሙ ደይጸሙ ዝብል፣ እዚ ኩሉ እዚ ትሕዝቶታት እውን ኣብቲ ድመጽእ إن شاء الله ክንገልጾ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.